سلام تعنا هولي كميت صنح فتوات تختتلتي أو نيلو معنت فيديونا دما أو زعلت زي أو زمحاورو ميديا زراربتي يخوينم زعل فيديوتاتن كالوتو أنا ويا حدش تحوريتاتن بحار بمخانك نكاتتل حيزلكم قريبا يخو مع سراويتي تودي ناي صلاي فعل موصيو أو أترفرفو اتناي درون نعانا حد شي يكونن نمجمريا غزي يا بدرون زوقع زلو نا ኢትዮጵያ ሰራ ቀልደ ይኮነን ደልናኩም ተሃንዲ ድሞጽዩ ግን ሰራዊትና ተቀቢሉ ከዓማሪኽዎም በሊኦም ሞታትን ቆስልታትን ገይርዎም ልዕሊ 300 ዝኾኑ ምሩኻት እዮም ተማሪኾም ዘለዉ بقلص خاطر نغيروا مال نتግራይ ሃሪምኩም ማለት ንዓና ሃሪምኩም ማለት እዩ ኣብ ጎኒ ሰራዊት ትግራይ ክንከውን ግድነት እዩ ታሪኻዊ ጻውዒት እዩ تمال أبكى بشرري ناخكير زو على وجه قبل علسب النبرتن كبير قدعت كم زوردة تجاليسو زياتو من كالوتنا يزعلت زي كالوت حدش تحوريتات بحاربو مخان كنرينا سناي مكتتال إنو سيدك عبيتين الچانال زي حدش لهمكم ساعات لايك شير سبسكرايب نقولكم جمرو نغزل شنباركس فتوات تحتتلتي كم اتو مدب كخننا بتمال قلت ويكعا حملة إسران حموشن أو وجه شررينا زهلقه ويكعا زموته بزح سراويت هايل ديويت أو زح الساعات اندوت أو يركب استي كم سبب خاتتلنا نملس مع سراويتي توديو ناي صلاي فعل موصيو أو أترفرفو بعلو بدرون جميرو بدرون طقعات مستجمرة اتناي درون نعانا حد شي يكونن درون كم تتقع درون مسوعة النت كم التخفل زفلت تن درون كم يقر كاهم زور داون زفلت يو درون مساصر درون مسجمرة درون نهراون مخاد مسجمرة ناي درون وقعيت ايفلطون غنايم حزيم جميرهم حزيم جميرهم تهيد ما زمص اشعي نمجمريا غزي يا بدرون زوقع زلو نا ኢትዮጵያ ሰራዊት ቀልደ ይኮነን ደልናኩም ከምት ማለይ ኮናን ደልናኩም ከምት ማለይ ኮናን ኢሎም ክጃሃሩ ከለው ከምት ማለይ ኮነን ሰራዊት ትግራይ ውን ኢሉ መሪሕነት ትግራይ ለትግልጽ ክነግሮም ከለው ክርዶ ነይርዎ ከምት ማለይ ኮናን ድሮናቴን ከይደን ኣብዚ ደስ ይኽብሎ ዝግብኦ ህዝብ ትግራይ ደስ ክብለና ይዝግባ ክንኮርዓሉ ይዝግባ ናይ ሰራዊት ትግራይ ብቕዓት ኖርማል ሰራዊት እግረኛ ሰራዊት ናብ ኮማንዶ ምቕያር ጥራሕ ኣይኮነን ኣድላይ ዝበሃል ጽዋር እውን ሒዚ ድሮናት ናቶም ተኩሰን ከመይ ከም ዘውርድዎንን ከመይ ከም ካብኣተን ዓርሶም ከም ዝሕልውን ዝፈልጡ ሰራዊት ትግራይ ኣይደንገጹን እቶም ንመጀመርያ ግዜ ውቅዒ ድሮና ዝጠዓሙ ግን ከመይ ለምሃዲሞም ሰራዊት او ተሐምሸሸ ናልባሽ ኦፊሻሊ ክግለጽ እንተሃልይዎ ክገልጽዎ እዮም ሰራዊት ትግራይ ግለጽ እንተይሎም ናውን ክንገልጽ ኢና ግን መኒ ተዛሃደመ መኒ ተሐምሸሸ ግን ከምታ ዝብለኩም ዘለኹ ያ ነዚዩ መርትዖ ዝኸውን ክነግረኩም መርትዖና ብናይ ሙታቶም ቪድዮ ፎቶ ብናይ ቁስላቶም በዝሒ ብናይ ምሩኻቶም በዝሒ ኢና ክንገልጽ خندزي إلى خجلس أيضا لأن خنياتو حتى تنو سلز خيل مالك مقصر زي بلو قصير كذا يودع موت أو تحمش شيء قصير كذا يودع قصل سكحز ساق زلو جن يا علم من سراي تجراي يحكموهم ما عتمرو خلو أصورونكم حزي كونزي خوين زخده بنايناتنا إلما كنا ناي فيسبوك بوست على فيسبوك سعيرو سلزوا علينا عنا من امساقام يقولن تحقق نرد لنا نقرقن زوم صلوت يقولن حسيهم على فيسبوك سلز حسو لوت خمس يقولن نسومكم يقولن نحنا تحقق نداك قال عنا نغيد حادا غنحزو زلنا قن اتن زمس امر تعبمول انت نحز قلصن زلخ اوصو وانتيلكم ناخنوصن شمباركس فتوات تختتلتي اتي فيديو ويكع اتي حدش حوريتا ني هايل ددويت نس تختتلكم يمثل نيرو مالتو نوزح الساعات سراويت منغست بلصقنا ببركت زبل قصري يقسلن يموتن كمزلو اند حبرنا صنحيو استي اوز غدايزي حساب ويكع ريتو تحليكم ابوتا كومنت تقمطلي تحتنا يلاوكم اذا خمزي لندهالو دما درونات منغست بلصقنا او لعل سراويت تግራይ متقعتي كفصما خمصات لوا سراويت تግራይ زيدن غاصي عرسو
ከመይ ገይሩ የድሕን ይፈልጥ እዩ ብኡ አንጻር ድማ ሰራዊት መንግስቲ ብልጽግና ካብ ድሮናት ትግራይ ዓርሱ ከመይ ከም ዘድሕን ክፈልጥ ኣይኽእልን ክብል ሃይለ ደደቢት እንዳሓበረና ጸኒሕ እዩ ማለት እውን ኣብቲ ውግእ ሸሪራ ድሮናት TDF ምስ መጻ ሰራዊት መንግስቲ ብልጽግና ናብ ዝኣቱ ከም ጨነቆ ክብል እዩ እንዳተዛረበ ጸኒሕ እዩ እስቲ ኣብዚ ጉዳይ ዝውን ሓሳብ ወይ ከዓ ርእይቶ ተሃሊኩም ኣብ ቦታ ኮመንት ተቐምጡለይ ብትሕትና ይላወኩም ሽምባር ክስፍቷታ ተተልቲ እዚ ኻብራና እስቲ ናፍ ዝቕጽል ቪድዮ ንስጋ ሽምባር ክስፍቷታ ተተልቲ ካብዚ ብምቕጻል ድማ ኣብዚ ሕዚ ሰዓት ኣማኒኤል ወይ ከዓ ወዲ ጣባ ብዛዕባ ጉዳይ ጽምዶን ወይ ከዓ ብዛዕባ ርክብ ህዝብታት ትግራይን ኤርትራን ኣመልኪቱ ዘውፅኦ ወይ ከዓ ዘስምዖ ሓድሽ መደር እንሄ እስቲ ከም ስዕብ ተኸታቲልና ንመለስ ግድ ይብልኩም ናይ 89 ዓመታት ዛገንጃዕ ኢትዮጵያ ኣብ ርእሲ ሰሜን ዘሎ ህዝቢ ኤርትራን ትግራይን ክትገብሮ ጸንሐት ግፍዒ በደል ጆኖሳይድ ጭፍጨፋ ዋጋ ኣትረኽበሉ ግዜ ዝቐረበ መስለና ብግልጽ ከዓ ተነጊርዎም ኣሎ እንተስ ብልኡኻት እንቶም በቶም ኣሻማገልቲ ንትግራይ ሃሪምኩም ማለት ንዓና ሃሪምኩም ማለት እዩ ርዱእ መልእኽቲ እዩ በተራ ሚድያ በኣወል በገለ በፕሮስ ክንገር ተደልዩ ዘሎ ርዱእ እቲ መፀዋዕታ ርዱእ እቲ ኣናውንስመንት ተገይሩ ዘሎ ከቶም ተኾነ ፌደራል መንግስቲ ኣብ ትግራይ ኣትዩ ግንባራት ክኸፍት ፍጹም ቅቡል ኣይኮነን ኣብ ጎኒ ህዝቢ ትግራይ ኣብ ጎኒ ሰራዊት ትግራይ ክንከውን ግድነት እዩ ታሪኻዊ ጻውዒት እዚ ታሪኻዊ ቢኮዝ እቲ ጉዳይ ናይ ሉዓላውነት ጉዳይ ናይ መንባር ዘይ መንባር ጉዳይ ናይ ሓደ በጋጣሚ ኣብ ስልጣን ንመፀ ወዲ ጠንቋሊት ወዲ ቃልቻ ዝፃወተልና ኣይኮነን ህዝቢ ትግራይ ህዝቢ ኤርትራ ዝሓለፈ 67 ዓመታት ፖለቲካን ውትድርናን ክሰርሖም ጸኒሖም ብዙሕ መስዋዕትዮም ከፊሎም ጌጋ ጌርና ኢና ኣብዚ በፂሕና እምበር እዚ ኮነን ኢዱ ህዝቢ ትግራይ ይኹን ህዝቢ ኤርትራ እዚ ኮነን ኢዱ ስለዝቶም ሓደ ክልተ ብጽምዶ ብገለ ትሕጭጩ ዘለኹም ሰባት ኣስተውዕሉ ዋጋ ዴታትኩም ዋጋ ሕዋትኩም ህይወት ሕዋትኩም ይኽበልዕ ነዞም ኣርካና እዚኣቶም ታሪክ ሰሪሖም ጅግንነት ሰሪሖም ሃገር ዶምፁስ ብሓደ ዘይጠቅም ናይ ቃልሲ ተመክሮ ደይብሉ ዕዋላ ቱሪናፋ ማኛ ናይ ሰራዊት ድበልዕ ዝነበረ ባዕሎም ኮኪቦም ወያነ ዘዕበይዎ ድሓራ ውትድርና ዓሊሞም ሌተና ኮሎኔል ዶመታልቃ ድገበርዎ ተመኽልዩ ድበልዖ ፃሕሊ ሰይሩ ኣብ ልዕሊ ትግራይን ተጋሩን ኣብ ልዕሊ ኤርትራውያን ደኣትዎ ቃል ኪዳን ደኣትዎ መብፅዓ ድፈረመሉ ወረቐት ቀለም ከይነቐፀ ክሕደት ይፈፂሙ ሕጂ ናይ መጨረሻ መድረኽ ንበፅሓሉ ኣለና ንሕና ኤርትራውያን ሓድነትና ዓቂብና ኣብ ጎኒ ሰራዊትና ኮይና ሉዓላውነትና ከምዘይ ድፈር ፅንፂ ዓይንና ከምዘይ ትንከፍ ህዝቢ ትግራይ እውን ከምኡ እንገብረሉ ሰዓት ሕጂ ተከር ደቂ ኤርትራ يفتوى تختلتي اتي امونغ ايرتران تግራይን ተፈጢሩ ዘሎ ጽምዶን ርክባትን ስዒቡ ኣብዚ ሕሳዓት ወዲ ጣባ እቲ ቦገን ትግራይ ዝቀርበልና ናይ ኩናት ጻውዒት ከም ታሪኻዊ ጻውዒት ተቀቢልና ክንዋጋ ኢና ክብል እንዳተሰምዐ ወይ ከዓ ኣብ መደረኡ እንዳተዛረበ ሰሚዕና ኢና ሽምባር ክስፍቷ ተختلتي ካብዚ ጉዳይ እዚ ክንግንዘቦ ንኽእል ሓደ ነገር ተሃለወ እቲ ኣሞንጎ ትግራይን ኤርትራን ተፈጢሩ ዘሎ ጽምዶን ርክባትን እንደየናይ እንዳተጠናኸረ ይቅጽል ምህላው ዘርኢ ቪድዮ ወይ ከዓ ዘርኢ ሓሳቢ ኩለኩም ይፈቶ ሽምባር ክስፍቷ ተختلتي ዝኸብራና እስቲ ናፍ ዝቕጽል ቪድዮ ንስገር እቲ ኣብ ሸሪና ዝተኻየደ ውግእ ኣብ ግለሰባትን ኣብ ንብረታትን እንደየናይ መጥቃዕቲ ወይ ከዓ መቕሰልቲ ከም ዘብፅሐ ዝብል ዝወፅእ ሓድሽ ሓበሬታ እንሄ እስቲ ከም ስዕብ ተኸታቲልና ንመለስ ተማለ ኣብ ከባቢ ሸረሪ ናኸካየድ ዝወዓለ ውግእ ኣብ ልዕሊ ሰብን ንብረትን ከቢድ ጉድኣት ከም ዘውረደ ተገሊጹ ኣብ መንጎ ናይ ፌደራል ሰራዊትን ሓይልታት ትግራይ ዝተኻየደ ኩናት ኣብ ልዕሊ ሰብን ንብረትን ከቢድ ጉድኣት ከም ዘውረደ ተገሊጹ እቲ ብወገን ሸረሪና ዝጀመረ ውግእ ናይ ከቢድ በረትን ድሮናትን ኣጋር ሰራዊትን መንባሩ ዝገልጹቶም ምንጭታት በተወግእ ዝተማረኹ ዝቆሰሉ ዝሞቱ ወተሃደራት ከም ዘለው ክገልጹን ከለው ልክዕ ጸብጻብ ቁጽሪ ክህቡ ከም ዘይከኣሉ ይጠቕሱ ኣብቲ ከባቢ ዝተፈጠረ ሓድሽ ወጥረ ካብ ናይ ክልቲኡ ወገናት ዝተፈላለየ ምስሊ ይውሃቦ ከም ዘሎን ሰራዊት ፌደራል ኣብ ልዕሊ ከባቢታት ዓወት መጉንጻፉ ክሕብርን ከሎ ናይ ትግራይ ሓይልታት እውን ነቲ ውግእ ብዓወት ከም ዝተኸላኸልዎ ይሕብሩ እቲ ውግእ ብናይ ብልጽግና ወገናት ከም ዝጀመረ ዝገልጹ ናይ መቐለ ሚድያታት ስርዓት ኣብይ ኣሕመድ ነዊሕ ክፍክረሉ ጸንሐ መጥቃዕቲ ብወግዒ ኣሃዱ ይፈሊምዎ ከም ዘሎ ክገልጹን ከለው ናይ ብልጽግና ወገናት በኣንጻሩ ናይ ትግራይ ሰራዊት ተኽሲ ምጅማሩ ይሕብሩ ትግራይ ኣብ ቀጻለ ምድላው ኩናት ከም ጸንሐ ዝገልጹ ምንጭታት ኣዲስ ኣበባ እቲ መጥቃዕቲ ዝተወሰደ ነቲ ኩናት ንምኽፋት ከንድ ጸንሐ ናይ ትግራይ ሓይለ
ከይተበገሰነ ምህራሙ ምዃኑ ከም ዘመልከታ እውን ይንገር። ውግእ ቅድሚ ምክያዱ ብጀነራል ጻድቃን ዝምራሕ ኣኼባ ኣብ ኣዲስ ኣበባ ተኻይዱ ምንባሩ እውን ዝጥቀስ ክኸውን እንከሎ እቲ ሕቡእ ኣኼባ ነቲ ኣብ ልዕሊ ሕወሓት ክፍጽሞ ዝተወጠነ ስጉምቲ መበገሲ ክኸውን ከም ዝኽእል እውን ምንጭታት ይገልጹ። ኣብቲ ኣኼባ ብናይ ብልጽግና ደገፋት ኣብ ልዕሊ ናይ ሕወሓት ሓይሊ መጥቃዕቲ ክኽፈት ከም ዝኽእል ከም ዝተገለጸ እውን ጸብጻባት ካብ ኣዲስ ኣበባ ምግላጾም ይዝከር። ሽምባር ክስፍቷ ተኸታተልቲ እቲ ቪድዮ ነተኸታተልኩም ይመስል ነይሩ። ማለት እውን ብትማል ዕለት ኣብ ከተማ ሸሪና ኣብ ዝተኻየደ ውግእ ብዙሓት መቑሰልትን ዕንወት ንብረታትን ከም ዘጋጠመ እቲ ዜና ወይ ከዓ እቲ ጸብጻብ እንዳሓበረና ጸኒሕ እዩ። ሽምባር ክስፍቷ ተኸታተልቲ እዚ ኸብራና እስቲ ናብ ዝቕፅል ቪድዮ ንስገር። ኣብዚ ብምቕጻል ድማ ኣብዚ ሕዚ ሰዓት ብዝተመሳሳሊ ኣብ ውግእ ሸሪና ዘጋጠሙ ዕንወታትን ዝተማረኹ ሰራዊታትን ዝገልጽ ዜና ሓደ ሓውና ሒዞልና መፂ እኒሄ። እስቲ ከም ሰበብ ተኸታተልና ንመለስ። ሰላማት ደቂ ዓበይቲ ያው ሎማዓንቲ ዝተኻየደ ውግእ ኣብ ማለት ኣብይ መሐመድ ዝኸፈቶ ውግእ ብጣዕሚ ዝገርም ብሸረሪና ኣከባቢ ማለት እዩ ተሃንዲዱ መፂኡ ግን ሰራዊትና ተቐቢሉ ከዓማሪኽዎም ገሊኦም ምዉታትን ቁስልታትን ገይርዎም ልዕሊ 300 ዝኾኑ ምሩኻት እዮም ተማሪኾም ዘለዉ 300 ዝኾኑ ምሩኻት እዮም ተማሪኾም። ስለዚ ስኢልካ ኣይኮነን ሰራዊት ትግራይ ካልእ ኣይኮነን። ስለዚ ካልአት በቲ ዝምልከቶ ኣካል ክሓልፍ እዩ በቲ ዝምልከቶ ኣካል ክሓልፍ እዩ ክንደይ እንታይ ገይርዎ ዘሎ ፀዋራት ካልእ ዛዕምዛዕ ድሮናት ክንደይ ወዲቐን ክንደይ ኣቢለን ገለመለ ዝብል ስራሕቲ በቲ ዝምልከቶ ኣካል ክሓልፍ እዩ። ኦልሬዲ ንግዜ ንግደፎ ማለት እዩ 300 ዝኣኽሉ ምሩኻት ግን በቃ ክንደይ ተረፍሪፉ ክንደይ ቆሲሉ ከዓ ግዜር ይስፈልጦ ያ ስለዚ ግደፉ ተጋሩ ብሕልፊ ማለት እዩ። ኣነ ንተጋሩ የዛረብ ካሊእ ጸላእየ በቃ ንሱ ኣይሕዘሉ ምስሩ ትክክል እውን ስለ ዝኾነ ማለት ንባዕሉ ዝኣመነሉ ንዓይ ከጥፍአኒ ዝሓስብ ጸላእየ መጸላእየ ንስኻትኩም ግን ልዕሊ ጸላእይ ስለ ዝኾንኩም ንዓኹም እየ ዘጥንቀቕ ዘለኹ። ግደፉ ስርዓት ገሩ ሕጂ እውን ግደፉ ይቅርታ ኢልኩም ናብ ህዝቡኹም ሕዚ እውን ድምፂ ህዝቡኹም ኩኑ ኣቱም ብሕልፊ ዓበይቲ ዝኾንኩም ኣዲስ ኣበባ ከፊልኩም ዘለኹም ሰባት ይኹኑ ኣብ ዝተፈላለዩ ዓለም ሰባት ዘለኹም ማለት እዩ። የፍቷ ተኸታተልቲ እቲ ቪድዮ ነተኸታተልኩም ይመስል ነይሩ። ማለት እውን ኣብዚ ሕዚ ሰዓት ልዕሊ 300 ዝኾኑ ሰራዊት መንግስቲ ብልጽግና ከም ዝተማረኹ እዩ ዝሕብረና ዘሎ። እስቲ ኣብዚ ጉዳይ እዚ እውን ሓሳብ ወይ ከዓ ርእቶ ተሃሊኩም ኣብ ቦታ ኮመንት ተቐምጡለይ ብትሕትና ይላወኩም። ሽምባር ክስፍቷ ተኸታተልቲ ካብዚ ብምቕጻል ድማ ምስ ዝህልው ኩነታት ወይ ከዓ ምስ ዝውግእ ሸሪና ኣመልኪቱ ዘውፅኦ ሓድሽ ሓበሬታ እኒሄ። እዚ ሓበሬታ እዚ ዘውፅኦ ድማ ኣሰና ቲቪ እንትኸውን ወይ ከዓ ኣማኒኤል እንትኸውን እስቲ ከም ሰበብ ተኸታተልና ንመለስ። ኣብዚ ሕጂ ህላዊን ድሕነቱን ናብ ምርጋፅ ምኽተይ ህዝቢ ትግራይ ሰራዊቱ ከም ዝዕወት ዘጠራጥር ኣይኮነን። ከምቲ ዝበልናዮ እቲ ኩነታት ዝተፈለየ እዩ ካብቲ ናይ ቀዳማይ ኣብ ስርዓት ብልጽግና ንትግራይ ንምብርካኽ ጊላ መስፋሕፍሒ ስርዓቱ ንምግባር ሓደ ንልኡላውነት ኤርትራ ጊሱ ቀይሕ ባሕሪ ንምቁፃር ከምቲ ባዕሉ 3 ዓመትን ገለን ክእውጆ ዝፀንሐ ብቐንዱ ንህዝቢ ትግራይ ንምብርካኽ ከም ዝበልናዮ መጋበርያ ናይ ስርዓቱ ንክገብሮ ንዝደልዮ ናይ መስፋሕፍሒ ዕላማታት ብቐንዱ ድማ ኣብ ሱዳን ናይ ወፃኢ ኣጀንዳታት እውን ንምምላእ ኢሉ እቲ ኣብኡ ዘሎ ኩናት ሕድሕድ ብቐጻሊ ጠጠው ከይበለ ክቕፅል ዝገብሮ ዘሎ ምንቅስቃስ ስለ ዘሎ ኩላቶም ዞም ኣብ ዞባ ዘለዎ ሃገራት ህዝቢ ትግራይ ብቐንዱ ህዝቢ ኤርትራ ይኹን ህዝቢ ሱዳን ንድሕነቶም ንህላዊኦም ዝገብርዎ ምንቅስቃስ እዩ። ምሕዝነት ድሮ ተመስሪቱ ስለ ዝፀንሐ በቲ ጀሚሮሞ ዝፀንሑ ምሕዝነት ክቕፅሉ ምፅንሖም እዚ ኣብዚ ደረጃ እውን በፂሑ ምህላው እቲ ኩነታት ኣብ ግምት ኣቲኻ ብልጽግና ነቲ ባዕሉ በቲ ባዕሉ ዝወልዖ ሓዊ ክጠፍእ ምዃኑ ዘጠራጥር ኣይኮነን። ብዓወቶም ከም ዝዛዘም ኩነታት ፍሉጥ እዩ። ሽምባር ክስፍቷ ተኸታተልቲ እቲ ቪድዮ ነተኸታተልኩም ይመስል ነይሩ። ኣብዚ ቪድዮ እዚ ሓሳብ ወይ ከዓ ርእቶ ተሃሊኩም ኣብ ቦታ ኮመንት ተቐምጡለይ ብትሕትና ይለዋወኩም። ሽምባር ክስፍቷ ተኸታተልቲ እዚ ኸብርኣና እስቲ ናብ ዝቕፅል ቪድዮ ንስገር። ዕላዊ ኣዋጅ ኩናት ኣብ ልዕሊ ኤርትራ ተኹስ ተተኪሱሎ ማለት ረጊፆም ኤርትራ ምስ ባሕራ ኢትዮጵያዊት እያ ኢሎም ኣብ ምክክር ኮሚሽን ኣብ ናይ ኢትዮጵያ ሕገ መንግስቲ ክሰፍር ኣፅሪኦም ኣለዉ።
ኤርትራ ብወንጀል ናይ ሃገር ላዕላውነት ብምጥሓስ ክትሕዝ ዘይትኽእል ናይ ኤርትራ ሚድያታት ክሰርሓ ሓደ ይኽእላን ንዑ እስኪ ኤርትራውያን እተው ወይ ፕሮግራማት ሕዙ እዚ ሕዚ ዝበሃል ዘሎ ከመይ ትርእይዎ ዓለም ከመይ ክትፈልጠልኩም ትደልዩ ዓለም ፈለጠት ኣይፈለጠት ትርጉም የብሉን ገለ ዲፕሎማሲ ከመይ ይሰርሕ ክትሰርሕ ኣለካ እዚ ኢሎም እዮም ከይዶም ዘለው ስለዚ ልቢ ዘለዎ ኤርትራዊ ልቢ ዘለዎ ትግራዋይ ልቢ ዘለዎ ናይ ብሔር ብሔረሰብ ክሪኦ ክእል ኣሎ ሕዚ ንትግራይ ንሃናን ኢሎም ተጋሩ ኮይና ሃናን ቀደሞም ማእኸል ኣትዮሙና እምበር እዩ ሓትና እዮም ኤርትራውያን ከይተኽርፉልና ማለት እዚኣ ደርሆ ፅሒራቶም ኮል ምዃና እንድያ ደርሆ ፅሒራ ተውፃቶም ኮል ምዃና እንድያ ሕዚ ኤርትራውያን ሓትና እዮም ንኤርትራውያን ከይተቐይሙልና ተጋሮም ማእኸል ኣትዮም መቃየሞምና እምበር ንሕናን ኤርትራውያን እንታይ ዝፈለለና ንተጋሩ ዘይኮነት ኢትዮጵያን ኤርትራውያን ከም ዘይትኾን ኤርትራዊ ከመይ ኣይርድኦን ኢሎም ይሓስቡ ናይ ብሓቂ እቲ ዓዲ ናብ ዘይትወፆ መከራ ተኣቱ ከም ዘላ ብግልፂ ክትርእዩ ትኽእሉ እዚ ተዓብዪ ሰበር ዜና ንዓይ እዚ ኤርትራ ቅድሚ ሕዚ ኢትዮጵያ ካብ ዝስራሓቶን ኣብ ሚድያ ፕሮፓጋንዳ ትገብሮ ዘላ ኢሉ የማነ ገብረ መስቀል ክዛረቡ እውን ሰሚዐ ኣለኹ ክፅሕፍ እውን ሪኦ ኣለኹ ናይ ሚድያ ዕብዳን ናይ ኢትዮጵያ ንኢትዮጵያ ዋጋ ከኽፍላ ምዃኑ እውን ይርዳእኒ እዚዩ ካሊእ ጥልቀት ዘለዎ ፖለቲካል ኣናሊሲስ ዘድልዮ ኣይኮነን ኤርትራ ውሒጣ ክትነብር ትደሊ ኢትዮጵያ ምዃና ይፈልጡ እዮም ናተቃለሱ መፅኦም እዮም ተቃሊሶም እዮም እውን ናፅነቶም ረኺቦም እቲ ሕጂ ዝበሃል ዘሎ ግን ኣብ ሕገ መንግስቲ ኢትዮጵያ ናይ ብሓቂ ከም ትዝብልዎ ዘለዉ እቶም 4,000 እውን ወሲኖም ተውፅኦም ከምቲ 500 ኮይኖም ዝረኣይዎ ከም 4,000 እውን ኢዶም ተውፅኦም ዕላዊ ኣዋጅ ኩናት ኣብ ልዕሊ ኤርትራ ተኩስ ተተኪሱሎም ኦፍኮርስ ሕዚ እውን ትግራይ ዝኸፈትዎ ብሸረሪና ናብ ኤርትራ እውን ሞኪሮም መልሲ ስለ ዘይረኸቡ ናብ ትግራይ እውን መልሲ ይረኸቡን ነይሮም ደጋጊሞም ተኪሶም እዮም ተመልሲ ተዋሂብዎም شمبار كسف فتوات تختتلتي نهلو معنا فيديونا نزاس كاحز تختتلكم ما تمسي نيرا بخالي بلغص الفيديو ساعة نراخب ببزلكم يمتشخم سلام كون لي سسنايو